ደጋጊምኪ ድመቒ ከም ሓቂ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ኸኣ መቐጸልታ ናይ ዝሓለፈ ክፋል ህይወት ዝፈተኖ ፍቕሪ ትብል ዛንታ ሒዝናልኩም መጺና ኣለና። ከምቲ ኩሉ ግዜ ንብለኩም ኣብዚ ቻነል ፕሊስ ሓደሽቲ ተኾንኩም ሳብስክራይብ፣ ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ክትገብሩ፣ ናብ ኣዕሩኽትኩም ከኣ ክትሰድዎ ብልቢ እናተማሕጸና ናብቲ ዝስዕብ መደብ ክነብለኩም። ህይወት ዝፈተኖ ፍቕሪ ሓሙሻይ ክፋል። ራሄል ንብዓታ ከም ማይ ጽሕሮ እናፈልፈለ፣ "ባባ፣ እዚ ክብሎ ዝጸናሕኩ ብርግጽ ኣስተውዒልካሉ ኢኻ። ኣነ ፈሪሐኩም እምበር ንዓንዶም ብጣዕሚ እየ ዘፍቅሮ። ምስኡ ክነብር እየ እውን ዝደሊ። ባባየ፣ ማማየ፣ በጃኹም ኣይትሓዙለይ። ኣነ ብፍቕሩ ተሰኒፈ እየ ዘለኹ። ድልየትኩም ክትብሉኒ ትኽእሉ ኢኹም። ኣነ ግን በቃ የፍቅሮ እየ። ሕጂ ድማ ናብቲ ዓዲ ኸይደ ደሃዩ ክሰምዕ እደሊ ኣለኹ" ኢላ ዘረባኣ ወደአት። ወይዘሮ ረዛን ብሓንሳብ እያ ሕርቃና ጥርዚ በጺሑ። ብንብዓት ራሄል ከብዳ ምኽኣል ኣብይዋ ጸኒሑ። ሃንደበት ዘረባ ራሄል ምስ ተቐየረ ድማ ከምዛ ነብሪ ኮይና እያ ክትጥሕራ ደልያ። "እዋእ ራሄል፣ እዚ ኩሉ ክትብልዮ ዝጸናሕክስ ሓሶት እዩ?" ኢላ ሓንቲ ሕቶ ሓተተታ። ራሄል ቃል ኣየምለቖትን፣ ብርእሳ እናነቕነቐት እወ ምስ በለታ፣ ኣዲኣ ረዛን ናብ ጸርፊ ኣትያ። "ነዚ ወዲ ደኣ ኣይ ብኢዱ ኣይ ብእግሩ ዘይናቱ ክህቦ ዝጸናሕኩስ ስቕ ኢለ ማለት ድዩ? ኣንቲ መዋረዲተይ!" እንዳበለት ሕቖኣ ክትድስቕ ኢላ ካብ ሕቑፊ ኣቦኣ ስሒባ ኣውጺኣ ብኽሳዳ እናሰሓበት ኣድነነታ። ሰብኣያ ኣቶ ግርማይ ከናግፋ ኢሉ፣ "ረዛን፣ ረዛን፣ እንታይ ትገብሪ ኣለኺ? እስከ ግደፊ ተኣለዪ!" ኢሉ ንራሄል ኣተዓሪቑ ናብ ሕቑፍኡ መለሳ። ራሄል ባዕላ ዘጥፍኣቶ ጥፍኣት ስለ ዝኾነ ናይቲ ትነብዖ ዘላ ሒቕታ ሒዝዋ ሒቕ ሒቕ እናበለት ኣብ ሕቑፎ ግርማይ ኣትያ ኣስቅጥ ኣበለት። ኣቶ ግርማይ ተመሊሱ ንሰበይቱ ወይዘሮ ረዛን እዩ ከጓጥጠላ ጀሚሩ። "ስምዒ እስከ፣ ሕጂ ሃሪምክያ ዝዕረ ነገር ኣሎ ድዩ? እንታይ ስራሕ ኢኺ ተርእይና ዘለኺ?" እንዳበለ ንራሄል ገጻ ክትሕጸብ ናብ ዓይኒ ምድሪ ሰዲዱ ንረዛን ክመኽራ ጀመረ። "ረዛን፣ እዛ ቆልዓ ካብ ሕጂ ጸርፍን ማህረምትን ዘይኮነ ኣብ ጎና ኮይንና ኣጆኺ እንዳበልና ተስፋ ክንህባ እዩ ዘለና። ምኽንያቱ ዝፈሰሰ ስለ ዘይሕፈስ። ኣብ ጥፉእ ኣይትዛረብ ክፉእ ዝብል ምስላ ንኾንቱ ዝተመሰለ ከይመስለኪ። ደሓር ከኣ ዘይነብሳ እያ ተሰኪማ ዘላ። ኣነ ልዕለኺ እየ ሓሪቐ ዘለኹ፣ ግን ውሒጠዮ ስለ ዘለኒ ውሒጠዮ ኣለኹ። ንስኺ እውን ፈቲኺ ዲኺ ከይፈተኺ ክትውሕጥዮ ጥራይ ዘለኪ" ኢልዋ ንኽድቅስ ኢሉ ናብ ዓራቱ ደየበ። ዓንዶም ልክዕ ኣብ ኣፍዓበት በጺሖም ከውርድዎን እቲ ንውሓት መንገድን ጥሜትን ምኽኣል ስኢኑ ኣብቲ መሬት ዛዕ ኢሉ ወደቐ እሞ፣ እቲ ምስኡ ተኣሲሩ ዝነበረ ወዲ ድማ ሃንደበት ኮይንዎ ብስንባደ ኮፍ በለ። ኩሎም እቶም እሱራት ክስንብዱ ከለዉ፣ እቶም ኣባላት ግን ለሚዶሞ ድዮም ኮይኖም ዋላስ ምንም ኣይተገደሱሉን። ዓንዶም ግን ክሳብ ዝቖጽርዎም ድሕሪ ቁሩብ ደቓይቕ ተበራቢሩ ቀባሕባሕ በለ። እቶም ኣባላት ቆጺሮም ንኸረክብዎም ንኹሎም ካብቲ መኪና ኣውሪዶም ቆጸርዎም። ነገር እቲ ተዓሊም ብዘይካ ሓደ ክልተ ቅድሚ ሕጂ ተዓሊሞም ካልኣይ ግዜ ዝደግሙ ዘለዉ እምበር እቶም ዝበዝሑ ሓደሽቲ እዮም። ሓደሽቲ ብምዃኖም ድማ ነቲ መሬት ብዓይኖም ክኸልዎ ጀመሩ። በቲ ዝርእይዎ ዝነበሩ ጎቦታት ድማ ኣዝዮም ተገረሙ። ደሓር ድማ እቶም ኣባላት ብኾርታዕ ትግርኛን ትግረን እናሓዋወሱ፣ "ያላ ተንስኡ ኩላትኩም፣ ተንስኡ ኩላትኩም" ኢሎም ጠርኒፎም ኣብ ሓደ ዓብዪ ገረብ ኣብ ሩባ ኮፍ ኣቢሎም መዕጸዊ ሸውሃቶም ኣብ ዓብዪ ድስቲ ማይ ሽኮር በጽቢጾም ከክልተ ባኒ ሂቦም ሸውሃቶም ርግጥ ኣበሎሞም። ዓንዶም በቲ ዝሪኦ ዘሎ ንርእሱ 6 ወርሒ ምሉእ ከመይ ኢልካ እዩ ኣብዚ ቦታ ክሕለፍ ኢሉ ክሓታ ጀመረ። እቲ ዘለውዎ ቦታ መጻንሒ ምዃኑ ኣይፈለጦን። መሳኪን እሱራት ብናይ ሓደ ክልተ ዕድል ተለኪሞም ሕማቕ ዕድል ተሰኪሞም እዮም ንኣፍዓበት ረጊጾም። ክሳብታ ሰዓት እቲኣ ቅድሚኦም ዝነበራ መኻይን ምስቶም ተዓለምቲ እየን ዝሕወሳ ነይረን። ኣብኣቶም ምስ በጽሑ ግን ወዲእና ኢና ኢሎም እቶም ቅድሚኦም ዝዕለሙ ዘለዉ ተዓለምቲ ክሳብ ዝምረቑ ኣብቲ ዘለውዎ ሩባ ብሽም ሓደ ጨካን መራሒ ሓይሊ ሓሽከብ ዝበሃል ዝጽዋዕ እንዳ ሓሽከብ ዘዝመጸት መኪና ንኽእክቡ ብላዕለዋይ መራሒ ብርጌድ መልእኽቲ ተመሓላሊፉ። ንሰለስተ ወርሒ ሙሉእ ኣብቲ እንዳ ሓሽከብ ኣብ ረሲን መሬት ጥራይ እግሮም ብእልፊ ዋርድያ እናተሓለዉ እሾኹ ናይ ኣፍዓበት እንቋዕ ደሓን መጻኹም እናበለ ንጻዕዳ እግሮም ከም ገዛ ቆጺርዎ መሕደሪኡ ኮይኑ። ዓንዶም እቲ ቦታ ሃሩር ስለ ዝነበረ ካብ ቃንዛ ናብ ቁስሉ ደሓን እዩ ነይሩ። እታ ህራሙ በብቑሩብ ክትነቕጸሉ ጀሚራ እያ። ምሕንካስ ግን ኣየቋረጸን። ኣብቲ እንዳ ሓሽከብ ሰለስተ ወርሒ ብዘይ ዝኾነ ሕክምና እዩ ሓሊፍዎ። ዘዝመጸት መኪና እናተቐበሉ ካብ 90 ሰባት ናብ ከባቢ 6020 ዝኾኑ ሰባት በጺሖም። ሕጅስ ተዓሊም ከነጀምሮም ኣለና ተባሃሉ። እቶም ቅድሚኦም ዝተዓለሙ ተዓለምቲ ድማ ተመሪቖም ናብ ምውዛዕ እዮም በጺሖም ነይሮም። ገለ ንጋሽ ባርካ ከርከበት፣ ገለ ንደቡብ ጾሮና ድፋዕ፣ ገለ ድማ ንዓሰብ ተወዚዖም ፋሕ ኣበልዎም እሞ ንበዓል ዓንዶም ክዕልሙ ኢሎም ድማ ናብቲ ቦታኦም ክወስድዎም መጹ። እቲ ቦታ ላዕልን ታሕትን እዩ ነይሩ። ንኹሎም ጠርኒፎም ናብ ኩለን ክፍለ ሰራዊት ፋሕ ኣበልዎም። ፍርቆም ን17 ክኸዱ ከለዉ፣ ፍርቆም ከኣ ናብ እንዳ 36፣ እቶም ፍርቆም ድማ ናብ እንዳ 59 እዮም ተጓጃጂሎም። ዓንዶም ካብ ሃፍቶም ተፈልዩ እንዳ 17 በጺሕዎ። እቲ መራሒ ቦጦሎኒ እንዳ 17 ንዓንዶም ምስ ረኣዮ ካብ ልቡ እዩ ደንጊጹሉ። ግቡእ ሕክምና ንኸገብረሉ ድማ ካብ ብጾቱ ፈልዩ ንበይኑ ናብ ሕክምና ወሲድዎ። ሓኪም ናይ ዓንዶም ማህረምቲ ሪኡ ክንድኡ ዝኣክል ማህረምቲ ክንድዚ መዓልቲ ዝኸውን ሕክምና ከይገበረ ምጽንሑ እናተገረመ ንዓንዶም ብትኹረት ጥምት ኣቢሉ፣ "እንታይ እዚ ክሳብ ሕጂ ኣበይ ጸኒሕካ?" ኢሉ ሓተቶ። ዓንዶም ድማ ኣብቲ ታሕቲ ዘሎ ሩባ እንዳ ሓሽከብ ክሳብ እዞም ቅድሜና ዝነበሩ ተዓለምቲ ዝምረቑ ኢሎም ኣብኡ ኣኪቦምና ጸኒሖም በሎ። ዶክተር ኢዱ ናብቲ እግሪ ዓንዶም እንዳመልከተ፣ "እሞ ከምዚ ኢልካ ከለኻስ ስቕ ዲኻ ትብል? እንታይ ኮንካ ሕክምና ግበሩለይ ዘይትብሎም? ኣበይ ኢኻ ኸ ተሃሪምካ?" እንዳበለ ኣትሪሩ ሓተቶ። ዓንዶም ዝምለሰሉ ጠፊእዎ ድንን በለ እሞ ድሕሪ ቁሩብ ደቓይቕ ድማ ርእሱ ኣቕኒዑ ኣፉ ከፊቱ ክምልሰሉ ጀመረ። "ዶክተረ፣ ኣነ ብርግጽ ቃንዛ ነይርኒ እዩ። እዚ ማህረምተይ ድማ ኮነ ኢልካ ዝተሃረምክዎ ማህረምቲ እዩ። ብዙሕ እናተቐንዘኹ ከለኹ ኩሎም ይፈልጡ እዮም፣ ግን ኣይኮነን ክሕክሙኒ መሊሶም እዮም እንዳቐጥቀጡ ቃንዛ ዝውስኹለይ ነይሮም። ዶክተር፣ ኣነ ወላ ሓንቲ ኣበሳ የብለይን። ልክዕ ስግረ ዶብ ክሰግር ተታሒዘ እየ። እዚ ኣይኮነን ግን ንዓይ ብተመልከተለይ ክሳብ ብጥይት ጌርካ ዘህርመኒ። ሰብ ስለ ዘይብለይ በይነይ ንውልቀይ ክሰግር ስለ ዝረኸቡኒ እዮም ኣስጋሪ ኢኻ፣ ሰምሳሪ ኢኻ ኢሎም ኣብ ልዕለይ ክንድዚ ጭካነ ኣውሪዶምለይ። ዶክተር፣ ኣብ መንደፈራ እውን ብዙሕ ተቐጥቂጠ እየ። እዚታት ምስ ረኣኹ እየ ኸኣ ቃንዛ ንውሽጠይ ውሒጠ ይሕክሙኒ ይቕንዞ ኣለኹ ዘይበልኩ" ኢሉ ኩሉ ስምዒታቱ ንዶክተር ዝርዝር ኣቢሉ ምስ የዕለሎ፣ እቲ ዶክተር ብጣዕሚ ደንገጸሉ። ማህረምቱ ሪኡ ድማ ነታ ኣብ ፈርሲ ዳንጉኡ ተዋሒጣ ዘላ ዓረር መጥባሕቲ ገይሮም ከውጽእሉ ከም ዝኾኑ ነጊሩ ንኸረን ሪፈር ዝብል ወረቐት ጸሓፈሉ። ዓንዶም ተዓሊም ከመይ ምዃኑ ከይረኣዮ መጥባሕቲ ክግበረሉ ንኸረን ሪፈር ተባሂሉ። ኣብቲ ሕክምና ሓንቲ ለይቲ ምስ ሓደረ መኪና ጽዒኖም ንኸረን ንድሕሪት መለስዎ። ኣብቲ ሕክምና ኣብጺሖም ምስ ተመልሱ ድማ ዓንዶም ብታሕጓስ ንብዓት ስዒርዎ ንኣምላኽ ከመስግኖ ጀመረ። "ኦ ኣምላኸይ፣ ክሳብ እዛ ዕለት እዚኣ ብዝወረደኒ ስቓይ ከማርርን ክጭነቕን እየ ጸኒሐ። ሕጂ ግን መንገደይ እናተዓረየለይ ይኸይድ ኣሎ፣ ይረኣየኒ ኣሎ እሞ ኩሉ ዝወረደኒ ዘሎ በደል ድማ ንጽቡቐይ ምዃኑ ተረዲኡኒ እዩ ጎይታየ" ኢሉ ኣብቲ ሕክምና ናቱ ዓራት ተዋሂቡ ኣኽብሮት ክርኢ ጀመረ። ሓደ መዓልቲ ውዒሉን ሓዲሩን እቲ ዝግብኦ ሕክምና ክግበረሉ ጀመረ። እታ ትሕክሞ ዝነበረት ሓኪም ጓል ኣንስተይቲ እያ። መጥባሕቲ ክትገብረሉ ምዃና ነጊራ መደንዘዚ ወጊኣ ነታ ዝተሃረመት ዳንጉኡ ጠቢሓ ነታ ዓረር ካብቲ ተዋሒጣቶ ዝነበረት ፈርሲ ዳንጉኡ መሰስ ኣቢላ ኣውጸትሉ። ብተሪር ጋንሹ ሰፍያ ድማ ክሳብ ዝደርቀሉ ካብ ዓራት ክወርድ ከም ዘይብሉ ሓበረቶ። ዓንዶም ኣብ ዓራት ኮይኑ ክሓስብ ጀመረ። ንድሕሪት ተመሊሱ ዝሓለፎ ስቓይ፣ ጭንቀትን መከራን ከርተት ኩሉ ካብ ህጻንነቱ እናዘከረ ካብቲ ዓራት ከይወረደ ሰሙን ገበረ። ብቓንዛ ተዋሒጡ ረሲዕዎ ዝጸንሐ ቃላት ኣደይ ትዕበ ኣብ ርእሱ ከናውጾ ጀመረ። ብዛዕባ ልዋም እውን እንታይ ኮን ትገብር ትህሉ ኢሉ ብዛዕባ ልዋም ክሓስብ ከስተንትን እንከሎ፣ ልዋም ግን ካብ ልባ ንኽተውጽኦ ግዴታ ወላዲታ ኮይንዋ ዳርጋ ረሲዓቶ እያ። ኣብቲ ዓዲ እውን ብዙሓት ሃደንትን ደለይትን ከም ዘለዋ ስለ ትፈልጥ፣ ዝምርዓወንን ዝወስደንን ዶ ከይሰኣን ኢላ ንዓንዶም በቃ ኣይናተይን እዩ እንዳበለት ካብ ርእሱ ኣውጺኣቶ እያ። ዘርእሰናይ ማዕረ ክንደይ ከም ዝፈትዋ ብኣጋኡ ኣስተውዒላትሉ እያ ነይራ። ዘርእሰናይ ድማ ብሕጊ ንኽወስዳ ደልዩ ንወላዲኡ ሓቲትዎ። ወላዲኡ ምስ ኣበዮ ንበረኻታት ምስ ወፈረ ኣይተመልሰን። ልዋም ናተይ እምበር ናይ ካልእ ክትከውን ፍቓደኛ ኣይኮንኩን ኢሉ ካብ ስድርኡ ተፈልዩ ንኽሽፍት ኣብቲ በረኻታት ብዙሕ መዓልታት ሓዲሩ። ነቲ በረኻታት ከም ገዝኡ ሓሲብዎ ወዲ በረኻ ኮይኑ እናተጓዓዘ ቅጽል ነይሩ። ንጉሆ ረፍዲ ሰብ ከይተስአ ከሎ ንዓዲ ገጹ ክቐርብ ኢሉ ተዳልዩ ሓደረ እሞ፣ መሬት ክወግሕ ደልዩ የዕዋፍ በረኻ ወጋሕታ ምዃኑ ከበስራ ጫውጫው ክብላ ጀመራ። ዘርእሰናይ ድማ ናይተን የዕዋፍ ጫውጫው ሰሚዑ ጓሶት ከይወፈሩ ኣብቲ ገምገም ዓዱ ዝጥዕሞ ቦታ ሒዙ ካብ መደቀሲኡ ተሲኡ በትሩ ሒዙ ናብቲ ገምገም ዓዱ ክኸይድ ተበገሰ። ኣደይ ትዕበ ንጎሆ ጓሕጋሕ ተሲአን ከብደን እኽለ ማይ ከየቐመጣሉ ናብ ቡን ሓሮረየን ዝጓየያ ነይረን። ልዋም ድማ ኣብ መደቀሲኣ በጥ ኢላ ደቂሳ ነይራ። ኣደይ ትዕበ ጸሓይ ክሳብ ዝበርቕ ትደቅስ ኢለን ስቕ ኢለንኣ ክሪኣ ጸኒሐን። ጸሓይ ኣብ ምድሪ ዓሊባ መሬት ከተማሙቕ ከተርስንን ምስ ጀመረት ንልዋም ተንስኣ። ልዋም ድማ ከም ዝቐተረ ሪኣ ካብ መደቀሲኣ ብድድ ኢላ ተስአት። ኣደይ፣ እንታይ እዋን ደኣ ቀቲሩ? ኢላ ሓተተት። ኣደይ ትዕበ ኢደን ኣብ መዓንጠአን እናደገፋ፣ ቀቲርዎ እዛ ጓለይ። ንዕሞ ንትርሓስ ንጓል ገብራይ ረኣያ፣ ንዕና ኢልኪ ካብ ሩባ ማይ ከተምጽኢ። እቲ ዕትሮ እሞ ረኣዮ፣ ጥሩሕ እዩ ዘሎ። ንዘመውዓሊ ኸማን የብልናን። ንዕዛ ጓለይ፣ ቀልጥፊ፣ እግሪ ቆልዓ እዩ፣ ጉያ ኢልኪ ኺዲ። ጉያ ኢልኪ ኣምጽእያ። ኢላ ናብ እንዳ ገብራይ ንቕድም ለኣኸታ። ልዋም ድማ ገጻ ተሓጺባ፣ ክዳና ቀይራ ናብ እንዳ ገብራይ ክትከይድ ማዕጾ ካንሸሎ ከፊታ፣ ናብ ኣዳና ትርሓስ ከደት። ኣዳነይ፣ ከመይ ሓዲርኪ? በለታ። ኣዳናኣ ትርሓስ ንየሕዋታ ቁርሲ ክትሰርሕ ጸኒሓ። ኣምላኽ ይመስገን ደሓን እየ ኣዳነይ። እንታይ ደኣ ደሓን ዲኺ? ብንግሆ መጺእኺ? ኢላ ሓተተታ። ደሓን እየ፣ ንሩባ ንዕናይ ክብለኪ ኢለ እየ፣ በለታ። ትርሓስ ቁርሲ ትሰርሕ ስለ ዝነበረት ንሩባ ክኸይድ እየ ኢላ ሓሳብ ስለ ዘይነበራ ንልዋም ስራሓ ኣመንግዋ ኣቢላ፣ ኣንቲ ልዋመይ፣ ንዓና ደኣ እሞ ኣለና እንድዩ። ትማል ዘካርያስ ሓወይ ኩሉ ዝዓታር መሊእዎ እዩ። ሕጂ ኸኣ ቁርሲ እየ ዝሰርሓሎም ዘለኹ። ኣደይ ከኣ ተጸሊእዋ ደቂሳ እያ ዘላ። ኣነ ንሩባ እንተኸይደ ቁርሲ ዘቑርሶም የለን፣ ኢላ ንልዋም ኣፋነወታ። ልዋም ድማ፣ ሕራይ በሊ፣ ኢላታ ንገዝኣ ተመልሰት እሞ፣ ኣደይ ትዕበ ቁልሕ ክብላ ጸኒሐን ልዋም ንበይና ምስ መጸት፣ ኢሂ ደኣ ልዋም ጓለይ፣ በላኣ። ልዋም ጽፍራ እናነኸሰት፣ ኣይከይድን እየ፣ ዓታርና መሊኡ እዩ ኢላትኒ፣ ኢላ መለሰትለን። ኣደይ ትዕበ ከም ኣማራጺ ሓሲበንኣ እሞ፣ ክልቲና ዶ ክንከይድ? ኢለን ሓተታኣ። ልዋም፣ ኖ፣ ማለት ብርእሳ እናነቕነቐት፣ በይነይ ክኸይድ እየ፣ በለተን። ኣደይ ትዕበ እቲ ናይ ቅድሚ ሕጂ በይና ትጓዓዝ ዝነበረት እሞ ዘጋጠማ ሕማቕ ነገራት ኣብ ዓይነን ቅጅል በለን። መጀመርያ በይና ዝወፈረትሉ ኩምራ ዕንጨይቲ ኣብ ዝባና ጸቒጥዋ ረዳኢ ስኢና ተጸቒጣ ዝወዓለቶን፣ ካልኣይ ድማ እቲ ንኽንደይ ወርሒ ዝተሳቐየትሉ በይና ክትጓዓዝ ክትብል ጸላኢ ሰናይ ዝተጻወተላ ዘኪረን፣ "ሕጂ ኸ እንታይ ክደግም?" ኢለን በይና ክሰድኣ ከም ዘይደልያ ኣጸቢቐን ነገርኣ። ልዋም ከተረድአን ፈተነት። "ኣንቲ ኣደ፣ እንታይ ከይከውን ኸ ክንድዚ ትፈርሒ ዘለኺ?" ኢላ ሓተተታ። ኣደይ ትዕበ እዚ ዘሎ ኣርእየን፣ እቲ ዝሓለፈ ኩነታት እውን ዘኪረን፣ ነብሰን ከምዛ ሳሒታ ክሃርመን ዝሓደረ ስካሕካሕ እንዳበለን፣ "ደሓን ልዋም ጓለይ፣ ዝሓለፈ ኣዋርሕ ዝነበርናዮስ ረሲዕኽዮ ኢኺ መስለኒ። ንዕናይ ደኣ።" ነቲ ቡን ግድፍ ኣቢለን ነናተን ዕትሮ ሒዘን ካብቲ ካንሸሎ ወጺአን፣ ነቲ ኣብ ቅድሚ ገዝአን ዝነበረ ቁልቁለት ክንቆታ ብሸነኽ ጸጋም ንሳተን ኣብ ዘይርእያኦ ኣብ ሓደ ከውሊ ዝኾነ ቦታ ኮፍ ኢሉ ዘርእሰናይ ተሓቢኡ ረኣየን። ርእይ ምስ ኣበለን ድማ ሰንበደ። ንሱ ዝሓሰቦ ከም ገለ ገይሩ ናብቲ ገዝአን ክጽጋዕ እሞ ንልዋም ጨውዩ ክዝርፍ እዩ ሓሲቡ ነይሩ። ሃንደበት ዘይተጸበዮ ዕድል ተፈጢሩሉ ከሎ፣ ከመይ ገይሩ ሓሳበይ የስምር፣ ነዚ ዕድልዚ ክጥቀመሉ ኣለኒ እንዳበለ ገለ ዘዕውት ሓሳባት እንደመጸ ክሓስብ ጀመረ። ልዋም ኣደን ግን ኣብ ቅድሚአን ይኹን ኣብ ድሕሪአን እንታይ ዓይነት መጻወድያ ተደልዩለን ኣሎ ወላ ሓንቲ ኣይፈልጣን እየን። ኣደይ ትዕበ ቅድሚት፣ ልዋም ድማ ድሕሪት ተመራሪሐን እየን ንሩባ ዝወርዳ ነይረን። ዘርእሰናይ ድማ ንኽርእየን እንዳተጠንቀቐ ብጎነን ኮይኑ እግሪ እግረን እናተጓዓዘ ኣብቲ ሩባ ኣብጽሐን። ኣብ ሓደ በሪኽ ቦታ ኮይኑ ድማ ተዓዘበን። ኣደን ጓልን ዕትሮአን መሊአን ክሰኻኸማ እንተደለያ፣ ልዋም ነዲኣ ኣሰከመታ። ንዓኣ ኸ መን የሰክማ? ባዕላ ክትስከም ኢላ ሓኾት በለት። ራሄል ዘይነብሳ ተሰኪማ እንከላ፣ ሓሳባታ ብዓንዶም እዩ ተሰሪቑ። ስድራ ኣቶ ግርማይ፣ ወይዘሮ ረዛን ነቲ ብዘይሕጋዊ ዝጠነሰቶ ፍረ ብርኪ ዓንዶም ከም ንቡር ተቐቢሎም፣ ጨጓሩ ንውሽጡ ውሒጦም ለማጹ ንደገ እንዳውጽኡ፣ ንራሄል ከም እንቋቑሖ እናተኸናኸኑ፣ ንጥንስቲ ዘድልያ ዘበለ እንዳቐረቡ ግቡእ ክንገብረላ ኣለና ኢሎም ጀመሩ። ራሄል ኣብቲ ዘላቶ ሰዓት ናይ 4 ወርሕን 3 ሰሙን ዝኸውን ጥንሲ ተሰኪማ ዘላ። ስድራ ኣቶ ግርማይ፣ ወይዘሮ ረዛን ራሄልን እውን ባዕላ ዓንዶም ኣብ ዓዱ ኮፍ ኢሉ ዘሎ ኮይኑ እዩ ዝስምዖም ዘሎ። ዓንዶም ግን ኣብ ውሽጢ እዘን 4 ወርሕን 3 ሰሙንን እዚ ኩሉ መከራታት እናተቐበለ ዘሕልፎ ዘሎ። ነዚ ግዜ ሕጂ ግን መከራን ስቓይካን ከብቅዕ እዩ ግዲ ኢልዎ እግዚኣብሄር። እቲ ዝተሃርመ ማህረምቲ ንጽቡቕ እዩ ገይርሉ። ካብቲ ኣይኮነን ንኽትነብሮ ንኽትሪኦ ዘስካሕክሕ ዝኾነ በረኻ ኣፍዓበት ምዝዝ ኣቢሉ ናብ ምጭውቲ ዝኾነት ከተማ ከረን እዩ ኣምጺእዎ ዘሎ። ዓንዶም ኩሉ እቲ ዝግብኦ ሕክምና ተገይሩሉ ኣብቲ ዓራት ደቂሱ ንራሄል ብፍጹም እዩ ኣብ ርእሱ የእትዮ ክዝክራ ዘይከኣለ። ሓሳባቱ ብዛዕባ ልዋምን ቃላት ኣደይ ትዕበ እዩ። እተን ቡዳ ጠቢብ ዝብላ ቃል እናሻዕ ኣብ ርእሱ እናተመላለሳ ካባሳጭዋ ጀመራ። ብኸመይ እየን ከምኡ ኢለናኒ እንዳበለ ንዘይምልሶ ሕቶ ንርእሱ እናሓተተ ጨነቖ። መልሲ እንተበልካ ግን መልሲ ካበይ ክመጽእ? ንባዕለን ገለ መበገሲ እንተሃለወን ንዓንዶም ግን ካብ ዜሮ ተበጊሰን ዝተጻረፈኦ ኮይኑ እዩ ዝስምዖ ነይሩ። ወላ ክምልሶ እንተደለየ መልሲ ክረክብ ግን ኣይከኣለን እዩ። ምኽንያቱ ሃንደበት ዘይተጸበዮ ጸኒሕዎ፣ ሸለል ኢሉ እውን ክሓልፎ ኣይከኣለን። እቲ ፈለማስ ካብ ቅድሚ ዓይኑ ንኽኽወል ኢሉ ካብታ ሃገር እየ ክወጽእ ሓሲበ ነይሩ። ኮሊሉ ኮሊሉ ምስ ተመልሰ ግን ኣብ ውሽጡ ኮይኑ ክኹሕኩሖ ጀሚሩ እዩ። እቲ ዝሕከሞ ዘሎ ወዲኡ ንኣፍዓበት ክምለስ ሓሳብ ዝበሃል የብሉን። ልክዕ ሕክምናኻ ወዲእኻ ኢኻ ክብልዎ እሞ ከም ዝኾነ ገይሩ ክሃድም ጥራይ እዩ ዘሎ ሓሳባቱ። ኣብቲ ሕክምና ዋርድያ ስለ ዘይብሎም ንኽትሃድም ኣዝዩ ቀሊል እዩ። ንዓንዶም ግን ምህዳም ምስ ሃደምኩ ግን ናበይ እየኸ፣ ናበይ እየኸ ክኸይድ ዝብል ሓደ ዘይጠቅም ሓሳብ እዩ ከተሓሳስቦ ጀሚሩ። ሓሲቡ ሓሲቡ ድማ ሓደ ሓሳብ ህርግ በሎ። ጥራሕ ብሰላም ውጻእ እምበር ቅድሚ ሕጂ ካብታ ዝዓበኸላ ገደለ ናበይ ኢልካ ዲኻ ወጺእኻ ነይርካ? ሕጂ ድማ ዘይጠቅም ሓሳባት ኣይጨንቐካ። ብኸመይ ትወጽእ ካብዚ ዘለኻዮ ሕሰብ። ብዛዕባ ኣብ ኢድካ ጨቢጥካዮ ዘለኻ ክትገብሮ ዝግባኣካ ዘይሓሰብካስ፣ ብዛዕባ ዘይተጨበጠ ነገር እንታይ ኢኻ ክትገብር፣ ናበይ ኢኻ ኣቱ ኢልካ ትሓስብ ዝብል ክልተ ተጋራጫዊ ሓሳባት ኣብ ርእሱ መጽዎ። ዓንዶም ሓዲኡ ክውስን ስለ ዝነበሮ ክሃድም ወሰነ። ክሳብ ሕክምናኻ ወዲእካ ኢኻ ዝብልዎ ክጸንሕ ዝሓሰበ፣ ሃንደበት ካብቲ ደቂስዎ ዝነበረ ዓራት ተሲኡ ኮፍ ኢሉ ክሓስብ ምስ ጀመረ፣ ግዜ ከለካ ግዜ ኣይትጸበ ዝብል ሓደ ቀልጢፍካ ወሲንካ ንኽትሃድም ዝደፋፍእ ሓሳብ መጺእዎ። ኣብታ ሰዓት እቲኣ ክሃድም ኣለኒ ኢሉ ቀትሪ ምድሪ ካብቲ ሕክምና ሓንክስ እናበለ ወጸ። እቶም ሓኻይም ክሃድም እዩ ዝብል ሓሳብ ወላ ሓንቲ ኣይነበሮምን። ምኽንያቱ ማህረምቱ ሓያል ስለ ዝነበረ። ስቕ ኢሉ ሕክምንኡ ክውድእ እምበር ክሃድም እዩ ዝብል ግምት ኣብ ኣእምሮኦም ኣይነበረን። ዓንዶም ግን ሓንከስ እናበለ ካብቲ ሕክምና ኣዝዩ ረሓቐ እሞ ናብ እንዳ ኣውቶቡስ መናሃርያ ከይዱ ናይ ኣስመራ ኣውቶቡስ ክስቀል ደልዩ ናብቲ ፈቴርኖ ጽግዕ ኢሉ፣ "ሓወይ፣ በጃኻ ተሓባበረኒ። ከምዚ ኢለ እየ ካብ ሕክምና ሃዲመ። ኣብዛ ጁባይ ከኣ ቅርሺ የብለይን። ከም ገለ ጌርካ ቀርቅረኒ" በሎ። እቲ ፈተሪኖ ኣብኡ ከሎ እዩ ተረዲእዎ። "ጸገም የለን፣ ተሰቐል" ኢሉ ብድሕሪት ጸዓኖ። ኣውቶቡስ መሊኣ፣ ሞተር ኣንቂላ ካብ ከረን ወጺኣ ጽርግያ ናይ ኣስመራ ቀንዐት። ዓንዶም ልክዕ ካብ ከረን ውጽእ ምስ በለት፣ ብውሽጢ ልቡ ሓጺር ምስጋና ከመስግን ጀመረ። "ኦ ጎይታየ፣ ስለ ኩሉ ዝገበርካለይ ተመስገን" ኢሉ ኣመስገነ። ኣውቶቡስ ጸሊም ጽርግያ ኮይኑላ ብፍጥነት ልክዕ ኣብ ውሽጢ 2 ሰዓት እያ ኣስመራ በጺሓ። ዓንዶም ኣስመራ ምስ በጽሐ ዝተሓጎሰ ሓጎስ ወሰን ኣይነበሮን። ካብታ መኪና ወሪዱ ነቲ ዘለዎ ቦታ ብዓይኑ ድሕሪ ምኹላል፣ "ናበይ እንተኸድኩ ይሕሸኒ?" እንዳበለ ድማ ንነብሱ ሓተታ። ናብ እንዳ ኣቶ ግርማይ ክኸይድ ኢሉ ብፍጹም ሓሳብ ኣይነበሮን። እቲ ምንታይ፣ ናብኡስ ክሰርሕ እምበር ከምዚ ኢሉ እንታይ ክገብር እየ ዝኸይድ? እንታይ እንዳበሉ እዮም ከ ክቕበሉኒ? ዝብል ሓሳባት ኣብ ርእሱ ተመላሊስዎ። ኣብ ሓደ ጸግዒ ተጸጊዑ ድማ ኮፍ በለ። ንኹሉ ነቲ ብጥቕኡ ዝሓልፍ ዝነበረ ሰብ ብቕድሚኡ ብዓይኑ ካብ ርሑቕ እናጠመተ የምጽኦም እሞ ብድሕሪኦም እናጠመተ ድማ የፋንዎም። ከምዚ እንዳገበረ ሓንቲ ጎርዞ ክትርኢ ኣዝያ ትበሃግ፣ ብሕብሪ ቆርበታ እምበር ድኸ ኣፍሪቃዊት እያ ዘብል ጻዕዳ ሕብሪ ትውንን፣ ኣብ ኢዳ ማይ ስሓ ሒዛ በቲ ቅድሚኡ ክትሓልፍ ተመሲጡ እንደጠመታ ረኣየቶ። "እንታይ ኮይኑ እዩ ከምዚ ገይሩ ዝጥምተኒ?" ኢላ ናብኡ ምስ ቀረበት፣ "ደሓን ዲኻ ደኣ ክንዲ ዝጥምተኒ?" ኢላ ሓተተቶ። ዓንዶም ዝምልሰላ ጠፊእዎ ወታእታእ እናበለ፣ "ደሓን እየ፣ ማይ ከተስትየኒ ደልየ። ንዓኺ ዘይኮንኩ ክጥምተኪ ጸኒሐ፣ ነቲ ማይ ስሓ እየ ክጥምታ ጸኒሐ" ኢሉ መለሰላ። ሽዑ እታ ጎርዞ ብዝሃባ መልሲ ሰሓቕ መሊቑዋ ከይተረድኣ፣ "እሞ ኾንካ እንዶ?" ኢላ ሂባቶ ክትከይድ ብግስ ምስ በለት፣ ዓንዶም ደፊሩ ክዛረባ ደለየ። "ሓፍተይ፣ ክሓተኪ ዶ?" ኢሉ ጠጠው ኣበላ እሞ፣ ቀዲሙ "መን ኢኺ እሞ ሽምኪ?" ኢሉ ካልኣይቲ ሕቶ ሓተታ። "ሰሊና ይበሃል" ኢላ ሓጻር መልሲ ሃበቶ። ዓንዶም እንታይ ክትብለኒ እያ ከይበለ፣ ጸገማቱ ዝደልዮን ዘሎ ነገራትን ክነግራ ጀመረ። "ጽቡቕ ሌላ ሰሊና ሓብተይ፣ ኣነ ኸኣ ዓንዶም እበሃል። ፍቓደኛ እንተኾንኪ ክትሓባበርኒ ደልየ" በላ። ሰሊና ኣየጋየሸቶን፣ ቀጥታ እያ ቅርብ ኢላቶ። "ጸገም የለን፣ ዝኽእሎ ጥራይ ይኹን እምበር" ምስ በለቶ፣ ዓንዶም ብዘረባ ሰሊና ምሉእ ተስፋ ተሰምዖ። "እወ ሰሊ ሓፍተይ፣ ክንደይ ክደፍር እየ ክትብለኒ ትኽእሊ ኢኺ፣ ግን ኣመና ስለ ዝተጸገምኩ እየ። ኣነ ኣብዚ ከተማ ዝፈልጦ ሰብ የብለይን። ስቕ ኢለ ኣምላኽ ይፈልጥ እናበልኩ እየ ዝጓዓዝ ዘለኹ። ሕጂ ኸኣ ኣምላኽ ንዓኺ ዝለኣኸለይ ኮይኑ ዝስምዓኒ ዘሎ። ማለተይ፣ ዘየሸግረኪ እንተኾይኑ፣ ንግዚኡ መኣዝነይ ክሳብ ዝፈልጥ ምሳኺ ክትወስድኒ ኢሉ ሓተታ። ሰሊና ተገረመት፣ ግን ከኣ ደንገጸትሉ። ብዛዕባ ነብሳ ድማ ኣግሂዳ ነገረቶ። "ጸገም የለን፣ ኣነ ክወስደካ እኽእል እየ፣ ግን ኣነ ንበይነይ እየ ዝነብር። ገዛይ ጸባብ እያ። ካልኣይ ነገር ከኣ መደቀሲ ንዓኻ ዝኸውን የብለይን። ዓራተይ ሓንቲ እያ። ኣብ መሬት ክድቅስ ይኽእል እየ እንተልካ ግን ምሳይ ክትከይድ ትኽእል ኢኻ" በለቶ። ዓንዶም መዕቆቢ እምበር መደቀሲ ኣይኮነን ዝደሊ ዘሎ። "ሕራይ ጸገም የለን፣ ይድቅስ" ኢሉ ሓንከስ እናበለ ተተሓሒዞም ብሓደ ኸዱ። ሰሊና ገዛኣ ከፊታ ብዘይ ዝኾነ ጥርጥር ኣሚና ኣብ ገዛ የእትያ ዘሎ መግቢ ንኽተብልዖ ቅርብርብ ኣበለትሉ። የእዳዎም ተሓጺቦም ድማ ብሓደ ክምገቡ ጀመሩ። ዓንዶም ብተገዳስነታን ብእምነታን ኮታ ብኹሉ ነገራ እናተገረመ ብውሽጡ ከምዚ በለ፣ "እዋእ፣ ከምዚ ኸኣ ኣሎ እዩ? ውሽጣ ጻዕዳ፣ ደጋኣ ጻዕዳ። እንታይ ዝበለ ተኣማንነት ደኣ እዩ?" ኢሉ ንነብሱ ድሕሪ ምሕታት፣ ነታ ኣብ ክልቲኦም ዝነበረ ስቕታ ሰይሩ ከዕልላን ከድንቓን ኣፉ ከፈተ። "ኣንቲ ሰሊና፣ እዘን ኩለን ኣዋልድናስ ከምዚ ኸማኺ እንተዝኾናስ፣ እዛ ዓለምና ከመይ ምኾነት መስለኪ?" ኢሉ ምስ ሓተታ፣ ሰሊና ዕላል ዓንዶም ኬፍ ሂብዋ፣ ጸባ ዝመስል ደርጊ ስና ከፊታ እናሰሓቐት፣ "እዋእ፣ እንድዒ፣ ኣነ ካብዘን ኩለን ደቂ ሄዋናት እንታይ ዘፍሊ ኣለኒ ድዩ?" ኢላ ተመሊሳ ሓተተቶ። ዓንዶም ክኹልሳ ዝሓሰበ ኩላሶ ኣብ ገምገም ኣፉ ጠጠው ኣቢሉ፣ "ቁም ነገር እየ ክዛረብ፣ ሰሊና ሓብተይ፣ እንድዒ ምስ ደቂ ኣንስትዮ ዘይምሕዋስ ድዩ ወላስ እቲ ፍቕሪ ናይ ኣደ ስለ ዘየስተማቐርኩ እየ ጓል ኣንስተይቲ ጨካን እያ፣ ርህርህቲ እያ ኢለ ክገልጻ ኣይክእልን እየ። ግን ይሰምዕ እየ፣ ጓል ደንጋጺት እያ፣ ክትጭክን ከላ ኸኣ ንሰይጣን ብ2 ዓመት እያ ትዓብዮ ዝብሉ ሰባት ኣለዉ። ንዓኺ ምስ ረኣኹ ግን እንድዒ፣ ሕሰብዮ እሞ፣ ክንደይ ደቓይቕ ኾና ካብዛ ንራኸብ፣ ንወዲ ሰብ ክትመዝኖ 5 ደቓይቕ እዩ ዝኣኽለካ ዝብልዎስ ናይ ብሓቂ ሓቂ እዩ። ሰሎ ሓብተይ፣ ምስ ውሽጠይ ከም ዝዛረብ ኢኺ ጌርክኒ። ሓልዮትኪ፣ ድንጋጸኺ፣ ምትሕብባርኪ፣ ኣደይ ወላዲተይ ንምንታይ ዘይሃለወት ኢለ ከም ዝዛረብ ጌርክኒ" እንዳበለ ነታ ክኹልሳ ዝሓሰበ ኩላሶ ናብቲ ሸሓነ ኣቐሚጡ፣ ብየዒንቱ ክዘርቕ ዝጀመረ ንብዓት ብኽዳኑ ድርዝ ኣበለን። ሰሊና ዘኽታም ምዃኑ ኣብኡ ኸላ እያ ተረዲኣቶ። "ኣጆኻ ኣይትንባዕ፣ ኩላትና ከምኡ ኢና" ኢላ ካብቲ ዕላል ንኽተውጽኦ ግን፣ "ማዕረ ክንድዚ ባህሪ ደቂ ኣንስትዮ ኣይትፈልጥን ኢኻ? እሞ ኸኣ ንስኻ ትመስል መንእሰይ? ብደገ ርእየ ክገልጸካ እንተዝፍትን፣ ኣነ ከምዚ ዕዋላ ምስ ብዙሓት ኣዋልድ ዝዘውር ባህሪ ደቂ ኣንስትዮ ከም ጻዕዳ ኢዱ ዝፈልጥ ገይሩ ምገለጽኩኻ" ኢላ እናተገረመት፣ "ክሳብ ሕጅስ ዝኾነት ዓርኪ ገለ የብልካን ማለት ድዩ?" ኢላ ብዛዕባ ፕራይቨት ናይ ነብሱ ሕቶ ኣቕረበትሉ። ዓንዶም ንብዓቱ ሓንሲሱ፣ "ክትገልጽኒ ትኽእሊ ኢኺ። ንትምህርቲ ክኾነኪ ግን ንወዲ ሰብ ብደጋዊ ትርኢቱ ኣይትመዝኖን ኢኻ። ኣነ ዘኽታም እየ። ኣቦይን ኣደይን ብህይወት የለውን። ምስ ሓንቲ ስድራ ብኽንደይ ከብቲ እንዳ ጓሰኹ ተዓሲበ እየ ዓብየ። ኣብኡ ኣብቲ ዓዲ ድማ ሓንቲ ካብ ብልቢ ዘፍቀርክዋ ልዋም ትበሃል ኣፍቃሪት ነይራትኒ። ግን ፍቕርና ከየስተማቐርና እዩ ኣብ መንጎ ተሰይሩ" ኢሉ ከዕልላ ጀመረ። ልዋም ኣብቲ ዝነበረቶ ሩባ ዑትሮኣ ባዕላ ክትስከም ክትብል፣ እቲ ዑትሮ ምስ ማዩ ኣብ ኢዳ ወደቓ ተሰበረት። ልዋም ካብ ልባ ሰንበደት። ስዱይ እስክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ክለሊ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣምታ ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ?